سلام كما يتصنحوا كبرات تخاتلتنا ازي حديات تيوبيو نساعة زحرنا يوم حدش زينتات حزنا مسينا لنا وانا وزخون زينتاتنا بقوان نخبصحكم حدش زخونكم سابسكرايب مقبارا يترسعوا شير لايك بمقبار ونكتتاوعنا بخبر العجم سراويت بلسقنا اب عفار من سراويت تقراي وقع كفيتو معراب تقراي زيجا تجمر متقعتي درونات بلسقنا اب لعل سراويت تقراي متقعتي منفس امن هوهات نمعراب تقراي زهابو خصوص تأزاز مستراو سمعنت امريكا ايرتران ايثيوبيان امريكا اب لعل ايران سوقومتي هداسة قدب ودب عاسب نزملكت مشتراو زتا كبراتن كبران نايزي اومن ناي كالوت بركت زبولو معوالتاتن كنكافلوكم هنا كتكتاتولنا بخبرن عجم حزز ترخب حبريتا خمس حبرو ركب ايرتران امريكان نتقراي عبي عدل حزو يمسئ خمزولو تحبيروم افريكان كونفيدنشال ايرترا قلف ارنا افريكا تخون حلم ايثيوبيا في الشر تقراي موصنا خال تطمت بزبل زوصوت انتنام تحزيز قبر زولو ركبن حدش اسرار فاقرنا افريكان نتقراي تقم من برز قد كم زي كون يقلص افريكان كونفيدنشال كم زحبرو ايران حيلت ممصان مسحوتين كالوت حايلتات قرنا افريكان زلو ركبنا تنخرت ممصان امريكان مشارختان مسمر قيح بحري اب تحت سنسلت ايرانن مشارختان كيودق العل سقات حديرونا الله ስለዚህ ድማ አሜሪካን መሻርክታን ኣብቲ መስመር ብጂኦፖለቲካዊ አቀማምጣ ወሳኒ ትምስ ዝኾነት ኤርትራው ዝጠንከረ ሓድነት ምፍጣርና ህልውና ጉዳይ ከም ዝኾነ ይገልጽ ስለዚህ ድማ አሜሪካ ይኹን መሻርክታ ኤርትራ ካብ ኢትዮጵያ ዝበለጸ ስትራቴጂክ ሃገር ምዃና ስለዝገምገማ ድሕሪ ሕዚ ድሌታት ኢትዮጵያ እንተይኮነስ ድሌታት ኤርትራ ቅድሚያ ከም ዝህባ አፍሪካን ኮንፊደንሻል ገሊጹ امريكا مس ايرتران ايثيوبيان ركب تطناخر كم زلا زغلص افريكان كونفيدنشال ناي حزر ركب ايثيوبيان امريكان غن ايثيوبيا ببزح منغرتات كم زغود يغلص ايثيوبيا ودا بيرترا بحيل المقصار زنبر حلم زفشلم ايثيوبيا اب حدل وق سودان زلوا تساتفرطو كتبلو زغددن ام وداتاون مسحورات عرب امريتس كتفالاليلو اتقللو منغدي زسفحن ببلصغنا ايثيوبيانا بسلام كملسا زغدد انت زيكيلو دمام كليلو زخيل عدل سف زسفح كم زخنم افريكان كونفيدنشال حزو وزوص حبريتا يرد ስለዚህ ድማ ኣብዚ ሕዚ እዋን ብልጽግና ናብ ዝኸፈ ቅልውላው ዝኣትወሉ ዘሎ ኩነታት እናተፈጠረ ከም ዝኾነም ዝገለጸ አፍሪካን ኮንፊደንሻል ትግራይ ድማ ምስ ኤርትራ ዘለዋ ጽቡቕ ርክብ ተጠቒማ ኣብ ልዕሊ ብልጽግና ጽዕንቶ ትፈጥረሉን ዝተወረረ ግዝኣታውን ብሰላማዊ መንገዲ እትረኽበሉን ዕድል ከም ዘለዋ ይገልጽ بحفشاتنا افريكان كونفيدنشال كم زغلصوم امريكان مشارختان بهراو طقمنن دحنتن مسرت غيرن حدنت سلازفترام دحر حزي ابقرنا افريكا بامريكان مشارختان وسناي بوتا زوهابان تسمعنت زهلوان ايثيوبيا انت يكونتس ايرترا كم زخنت غليصلو እዚ ከም ዚና ሃሎ ሓደ ፍልፍላት ከም ዝገለጹ ህዳሰ ግድብን ወደብ ዓሰብን ውን አካልቲ ዝካየር ዘሎ ዘተ አሜሪካ ኤርትራን ኢትዮጵያን ከም ዝኾኑ ይገልጹ تم فلفلات كم زغلصو ግብጽ ካብ ህዳሴ ግድብ ዝኾነ ጥቅም ይተረኽበሉ ኢትዮጵያ ድማ ወደብ ዓሰብ እትጥቀመሉ ኩነታት ዘጠቃለለ ዘተ ከም ዝኾነን በኢትዮጵያ ይኹን በኤርትራ ግን ተቀባልነት ናይ ምርካብ ዕድሉ ትሑት ከም ዝኾነን ሓቢሮም እዚ ከም ዚና ሃለወ ኣብ ክልተ ዞናት ዓፋር ሰበር ዜና ተቃሊሑ ባዓሉ ኃይል ሰላም ትግራይ እና በለጽውዕ ዓማጽ ኃይል ትግራይ በሰራዊት ብልጽግና እና ተሐገዘ በስተፈራሊ ዶባት ትግራይ መጥቃዕታት ይኸፍት ከም ዘለው እና ተጸብጸበ ጸኒዩ بمسرت حبريتا ايتيو نيوز اتي حيلي بفلاي بخرت انفتات عفار بدرون استحجز متقعتي انت خفتكم بزح خساره بتحو ندحريت كملس كم زتجبرن سراويت تግራይ በአንጻሩ ኣብ ክልተ ዞናት ዓፋር ብዙሓት ወረዳታት ከም ዝተዋጽረን ተፈሊጡ ኣሎ ነዚ ሲዒቡ ድማ ሰራዊት ትግራይ ምስቶም ኣብ ክልል ዓፋር አንጻር ብልጽግና ዝቃልሱ ሓይልታት ክራኸቢው መስመር ጅቡቲ አዲስ አበባውን ከዓጽው እዩ ብምባል ህዝብ ብልጽግና ኣብ ልዕሊ ሰራዊት ትግራይ መጥቃዕቲ ከም ዝኸፈተ ዝተረኸበ ትኩስ ሓበሬታ ይረድእ أده متقعتي بلصقنا بخبيد براتن بدرون استحجز خم زخونة زغلصو فلفلاتنا سراويت تግራይ ون استراتيجيك سفراتات حيزو كيمكت كام زلا غليصوم زاغيت سلسته درونات حنت نفاريت وگن طليفو كام زودق زنگرول زلو سراويت تግራይ ኣብ ልዕሊ ድሮናት ብልጽግና ብዝወሰዶ ዘሎ ጉምቲ ድሮናት ብልጽግና ኣብቱ ወሰናይ ግደ ከይጻወታ ይገብረን ከም ዘሎ ተሓቢሮም
ካብዚ ብተወሳኺ ኣብ በረኻት በቲንካ ዝካየድ ዘሎ ውግእ ስለ ዝኾነ ብልጽግና ሓይሊ ድሮን ንምጥቃም ኣሸጋሪ ከም ዝኾኖም ካብቲ ግንባር ዝተረኸበ ምስጢራዊ ሓበሬታ ይረድእ። ስለዚ ድማ ሰራዊት ትግራይ ካብተን ተቋፂርዎን ዘሎ ወረዳታት ዓፋር ንምውፃእ ውግእ ዝኸፈተ ሰራዊት ብልጽግናን መሻርክቱ ዝኾነ ባዕሉ ሓይሊ ሰላም ትግራይ እየ እናበለ ዝጽውዕ ተላኺ ብልጽግና ኦሮሞ ዝኾነ ሓይለን ምብራቃዊ መጥቃዕቲ ሰራዊት ትግራይ ከም ዘይከኣሉን ይሃድሙ ከም ዘለውን ተሓቢሮም። ስለዚ ድማ ሰራዊት ትግራይ ኣብተን ክልተ ዞናት ዓፋር ግዛኣቱ እናስፍሐ እንትኸውን ኣወል 40 ብዛዕባ መጥቃዕቲ ሰራዊት ትግራይን ምቁፅጻር ግዛኣት ዓፋርን ከውፅኦ ሓሲቡ ዝነበረ መግለፂ ብኣብይ ኣሕመድ ጠጠው ክብል ከም ዝተገበረ ዝተረኸበ ሓበሬታ ይረድእ። ንሰራዊት ትግራይ ዝኾነን መግለፂ ኣወል 40 ጠጠው ዝበለሉ ምክንያት ድማ ሰራዊት ትግራይ ደፊኡ ኣትዩ ዝብል መግለፂ ንብልጽግና ከቢድ ፖለቲካዊ ክሳራ ክፈጥር ይኽእል ብዝብል ከም ዝኾነ ተሓቢሩ። እዚ ከምዚ እናኸለወ አንዳፍታ ሚድያን ካልኦት ሚድያታትን ሒዞንኦ ዝወፅኣ ሓበሬታ ከም ዝገለጾም ኣብ ምዕራብ ትግራይ ከቢድ ውግእ ይካየድ ከም ዘሎ ሓቢረን እቲ ውግእ ኣብ መንጎ ባዕሉ ሓይሊ ሰላም ትግራይ እናበለ ዝፅውዕን ሰራዊት ትግራይን ከም ዝኾነ ዝገለጸት አንዳፍታ ሚድያ ይኹን እምበር ብሰራዊት ብልጽግና የተከዘዘብ ዝበሃል ጽንፈኛ ሓይሊ ኣምሓራን እውን ይሳተፉ ከም ዘለዉ ገሊጻ ኣላ። አንዳፍታ ሚድያ ወሲኻ እቲ ተልእኾ ብልጽግና ኦሮሞ ንምዕዋት ዝቃለስ ዘሎ ሓይሊ ሰላም ንመሻርክቱን ወረዳ ጸለምቲ ዲማ ማይ ፀብርን ብዙሓት ግዛኣታት ወልቃይትን ከም ዝተቆጻጸረ ሓቢራ ኣላ። እዚ ግንባር ሰለስተ እናተባህለ ጽዋዕ ዓማጺ ሓይሊ ብሰራዊት ብልጽግና ጽንፈኛ ሓይልታት ኣምሓራ እናተደገፈ ብዙሓት ግዛኣታት ሰሜን ምዕራብ ትግራይ እናተቆጻጸረ ከም ዝርከብ አንዳፍታ ሚድያ ሓዊሱ ካልኦት ሚድያታት እናጸብጸባ እንትኾና እኳ ብወገን ትግራይ ዘለዉ ሚድያታትን አክቲቪስታትን ግን እቲ ሓይሊ እቶም ዝበሃሉ ዘለዉ ግዛኣታት ምዕራብ ትግራይ ከም ዘይተቆጻጸሮምን ካብ ሓቂ ዝረሓቐ ፕሮፓጋንዳ ብልጽግና ከም ዝኾነ እናገለጹ ይርከብ። እዚ ከምዚ እናሃለወ ኣሜሪካ ኣብ ልዕሊ ኢራን ወታደራዊ ስጉምትን ምውሳድ ካብ ጫፍ ከም ዝበፅሐ እናተገለጸ እንትኸውን ኢራን ብወገና ካብ ኣሜሪካን እስራኤልን ኣብ ልዕለይ ዳግማይ መጥቃዕቲ እንተኸፊተን ኒውክለር ከማዕብል እየ ክትብላ ጠንቂቓላ። ኣሜሪካ ነቶም ብኢራን ዝተለኣኹ ናይ ድርድር ነጥብታት ሙሉእ ብሙሉእ ዝነፀገቶም እንትትከውን ኢራን ብወገና ዝለኣኽክዎም ናይ ድርድር ነጥብታት ሰላም ንኽሰፍን ካብ ዘለን ድልየት ተላዒለ ብየዋህነት ዝለኣኽክዎም እዮም ክትብል መልሲ ሂባ ኣላ። ኣሜሪካ ምስ ኢራን ኣብ ስምምዕነት ከም ዘይብፃሕ ስለ ዝተረድአት ቻይና ንኢራን እትገብሮ ዘላ ድጋፍ ጠጠው ክተብል ዝከኣለሉ ኩነታት ንምዝታይ ፕሬዚዳንት ትራምፕ ናብ ቻይና ከም ዘቕንዐ እናተገለጸ ይርከብ። ኢራን ብወገና ክኽፈት ንዝኽእል መጥቃዕቲ እኹል ምድለዋት ገይራ ኣለኹ እናበለት ከም ዘላ ዝፍለጥ እንትኸውን ዘቐመጥክዎ ቅድመ ኩነታት እንተይተማልአ ምስ ኣሜሪካ ደጊመን ድርድር ኣይቅመጥን ክትብል ኣፍሊጣ ኣላ። ፋርስ ኒውስ እትበሃል ምስ ሰበ ስልጣን ኢራን ርክብ ዘለዋ ሚድያ ሒዛቶ ዝወፀት ሓበሬታ ከም ዝገለጾም ኢራን 5 ቅድመ ኩነታት እንተይተማልኡ ናብ ካልኣይ ድርድር ኣይቀርብን ክትብል ነታ መደራደሪት ዝኾነት ፓኪስታን ከም ዝነገረታ ተሓቢሩ። እቲ ኣብ መንጎ ኣሜሪካን ኢራን ዝካየድ ዘሎ ቀጥታዊ ዘይኮነ ድርድር ብተለኣኽነት ፓኪስታን ዝካየድ ዘሎ እንትኸውን ኢራን ናብ ድርድር ንምቕራብ እዞም ዝስዕቡ 5 ነጥብታት ከም ቅድመ ኩነታት ክመልኡ ከም ዘቕረበት ፋርስ ኒውስ ገሊጻ። ሓደ ኣብ ኩሎም ግንባራት ዘሎ ጦርነት ጠጠው ክብል ብፍላይ ድማ ኣብ ሊባኖስ ዝካየድ ዘሎ ኩናት ጠጠው ክብል፣ 2 ኣብ ልዕሊ ኢራን ዝተቐመጡ ማዕቐባት ምልዓል፣ 3 ተሓጊቱ ዘሎ ገንዘብ ኢራን ምልቃቕ፣ 4 ብኩናት ንዝበፅሐ ዕንወት ካሕሳም፣ 5 ኢራን ኣብ ሆርሙዝ ዘለዋ ላዕላውነት ኣፍልጦ ምርካብ ዝብሉ እንትኾኑ ኣሜሪካ እዞም 5 ነገራት ኣቐዲማ እንተዘይፈፂማ ንኻልኣይ ድርድር ኣይቅመጥን ክትብል ከም ዘፍለጠት ፋርስ ኒውስ ገሊጻ። እዚ ከምዚ እናሃለወ መጻወ ሆርሙዝ ብኣሜሪካን ኢራን ተዓፅዩ ስለ ዘሎ እቲ ናይ ነዳዲ ቀውሲ ይቕፅል ከም ዘሎ እናተጸብጸበ ይርከብ።